ሃኒፅና የኢና እሞ ሕዝውን በሪሶ ይተርፍን ሕዝውን ኣካል ናይ ተህንፀት ኢና ኢሉ ኣይሽትካልን ከምኡ ውን ኣይተ ብስራት መሳርሕቶም ዝገበሩን ሓገዝ ብሽመይ ብሽም ሰራሕተኛ ናይ ማእኸል ሓወልቲ ሰማዕታት ትግራይን ብመላእ ህዝቢ ትግራይን ከመስግንን የቐንዲለ ክብል ይደሊ። ካልኦት እውን ነዚ ናይ ኣይስ ትካል ገይርዎ ዘሎ ሰናይ ተግባር ተኸቲልኩም ኣብ ኢድኩም ናይ ጽሑፍ ናይ ምስሊ ናይ ድምፂ ክህሉ ይኽእል እዩ ነቲ ታሪክ ህዝቢ ትግራይን ናይ 17 ዓመት ቃልስን ዝምልከት ከምዚ ሕዚ ብክብሪ ተረኪብና ዘለና ንስኻትኩም እውን ብክብሪ የረኪብኩም ተታሪክ ንወለዶ ክነሕልፍ ካልኦትኩም እውን ነዚ ድምፅና እዚ ሰሚዕኹም በቢ ዝዓቕኸ ኣልኩምን በቢ ዓቕሙኹምን ክትሕግዙና ሕዚ እውን ፃውዒተ ይቕርብ።